ከመይ ቀኒኹም ዝኸበርኩም ተዓዘብቲ? ሰሙናዊ ኣብ ሰዓት ዝቐርበልኩም ትንታነ ስፖርት ሒዝናልኩም ቀሪብና ኣለና። ኣብ ግጥማት ኩዕሶ እግሪ ማእከላይን ምብራቕን ኣፍሪቃ ትሕቲ 20 ዓመት ንምስታፍ ዝተመርጸት ሃገራዊት ጋንታ ኩዕሶ እግሪ ኤርትራ ትሕቲ 20 ዓመት ኣብ ሰፊሕ ምድላዋት ድሕሪ ምውራሕ ዝሓለፈ ሰሙን ናብ ከተማ ከረን ምስ ናይ ሚኒስትሪ ምክልኻል ጋንታ ምሕዝነታዊ ግጥም ከም ዘካየደት ይዝከር። እዛ ሃገራዊት ጋንታ እዚኣ ብኣሰልጣኒ ኣለምሰገድ ኤፍሬም እናተመርሐት እያ ልዑል ምድላዋት ተካይድ ዘላ። ድሮ ሓደ ወርሒ መሊኣ ኣላ። ሕጂ እውን ኣብ ልምምድ ኣብ ምቕጻል እያ ትርከብ። ናይ ሎሚ ኩርናዕ ዘተና ነዚ ሃገራዊት ጋንታ እዚኣ ዘተኮረ ክኸውን እዩ። ዕዱምና ድማ ኣሰልጣኒ ሃገራዊት ጋንታ ኤርትራ ኣለምሰገድ ኤፍሬም እዩ። እንቋዕ ደሓን መጻኻ ኣለምሰገድ። እንቋዕ ደሓን ጸናሕኩም። ናይ ሎሚ ሃገራዊት ጋንታ ኤርትራ ድሕሪ ነዊሕ እዋን፣ ብፍላይ እዛ ትሕቲ 20 ዓመት ድማ ድሕሪ እቲ ኣብ ኤርትራ ዝተኣንገደ ናይ 2010 ናይ ግጥማት ማእከላይን ምብራቕን ኣፍሪቃ እያ ትኸውን ዘላ እሞ፣ ካብ 2010 ክሳብ 2018 ኣብ ዘሎ ግዜ 8 ዓመት ፍልልይ ኣሎ። ናይ 8 ዓመት ፍልልይ ኣሎ ድዩ እዞም ተጻወትቲ? ካብኡ ክንጅምር። እወ፣ እቲ ቁሩብ እቲ ፍልልይ ኣሎ ክንብሎ ንኽእል። ምናልባሽ ኣብ ዞባታት ኣብ ዝሓለፉ እዋናት ጽቡቕ ምንቅስቓስ ናይ ውድድር፣ ብፍላይ ሃገራዊ ሊግ ኣብ ዝነበረሉ እዋን ዞባታት ተበራቢረናሉ ዝነበራ እዋን ስለ ዝነበረ፣ ዳርጋ እቲ ፍልልዩ እዚታት እዩ ማለት እዩ። ኣብዚ ሕጂ እዋን ግን ዞባታት ጽዑቕ ዝኾነ ውድድር የብለንን። እንተሃለወን ከኣ ኣብ ሓጺር ግዜ ተጀሚሩ ዝውዳእ ስለ ዝኾነ፣ ከምቲ ዝድለ ኣሎ ኣብ ዞባታት ክንብሎ ኣይንኽእልን። ብጀካ እቲ ጽዑቕ ውድድር ዝካየደሉ ዞባ ማእከል ማለት እዩ። ጽቡቕ። ናይ ሎሚ ሃገራዊት ጋንታ ኤርትራ ትሕቲ 20 ዓመት ኣብ ወርሒ 5 ኣብ ዝተኻየደ ሃገራዊ ውድድር እያ ተመሪጻ። እዚ ከምዚ ዓይነት ሃገራዊ ውድድር ድሕሪ ንውሕ ዝበለ ግዜ እውን ስለ ዝረኣናዮ፣ ናይ ብሓቂ ዋላ እኳ ኣብ መንጎ ገለገለ ዞባታትን ናይ ብቕዓት ፍልልይ እንተረኣና፣ ግን ዕቑር ዓቕሚ ናይ ኤርትራውያን ተጻወትቲ፣ ብፍላይ ድማ ናይ መንእሰያት ኣብ ቦትኡ ከም ዘሎ ክንርዳእ ክኢልና ኢና መስለኒ። በቲ ዝነበረ ውድድር ክንጅምር፣ ብኡ ዕጉብ ዲኻ ኣብኡ ብዝረኣኻዮ ነገራት? ምኽንያቱ ካብኡ ዝተመርጸት ጋንታ ኢኻ ተረኪብካ ዘለኻ። እወ፣ እቲ መጀመርያ ቅድሚ ናብቲ ውድድር ምእታውና፣ ነዞም ተጻወትቲ እዚኣቶም ክንመርጽ ከለና፣ ካብቲ ናይ ሃገር ቻምፒዮን ካብ ዝተኻየደ፣ ብሃገር ደረጃ ኣብ መንጎ ዞባታት ካብ ዝተኻየደ፣ ካብኡ እዮም ተመሪጾም ማለት እዩ። ስለዚ ካብኡ ክምረጹ ከለዉ፣ እዞም ቆልዑ እዚኣቶም ጽቡቕ ኣንፈት ዘርኣዩ፣ ጽቡቕ ተስፋ ዘርኣዩ፣ ኣብ ክእለቶም፣ ኣብ ብቕዓቶም ድማ ደሓን ታለንት ዝኾኑ ሰባት ስለ ዝነበሩ፣ ካብዚኦም እቲ ቀዳማይ መጀመርያ ንኽምረጹ ዘኽኣሎም ማለት እዩ። ድሕሪ እዚ ግን ኣብ ልምምዳት ምስ ሰራሕና እውን፣ ቅድሚ ናብዚ ውድድር ምእታውና ተስፋ ዝህብ ናይ ብሓቂ ታለንት ከም ዘለውና ዝረኣናሉን ተዓዘብናሉን እዩ ነይሩ። ብሳልሳይ ደረጃ ኸኣ ኣብዚ ናይ ምሕዝነታዊ ግጥም ናይ መጀመርያና ናይ ፈለማና ምስ ኣካየድና ዝረኣናዮ እውን፣ ምስቲ ንሕና ብፍላይ ዝሃብናዮም ዘካየድዎ ስራሕ ናይ ብሓቂ ኣነ ብናተይ ወገን ዘዕግብ ስራሕ ኣሪኦምና ወጺኦም እየ ዝብል ማለት እዩ። ጽቡቕ። ሕጂ መጀመርያ ክትርከብዎም ከለኹም፣ ዳርጋ መብዛሕትኦም ካብዞም ተጻወትቲ ልዕሊ 80 ሚእታዊት ኣብ ዞባ ማእከል እዮም ዝጻወቱ። ኣብ ዞባ ማእከል ኣብተን ናይ ቀዳማይ ዲቪዥን ጋንታታት እዮም። እንተወሓደ ኣብ ዓመት ናይ ከባቢ 20 ግጥማት ዕድል ኣለዎም ማለት እዩ። ስለዚ ወላ እዚ 20 ግጥማት እዚ እውን እኹል ኣይኮነን ንሓደ ወዲ 20 ዓመት ክትርእዮ ከለኻ። ስለዚ ኣብ ከመይ ቁመና ጸኒሖምኹም? ወሱ እዩ ሕጂ እቲ ቀንዲ ነገራት፣ ውድድር ንተጻዋታይ መስሓሊ እዩ። ናይ ብሓቂ ኸኣ ወሳኒ ተራ ኣለዎ። ሓደ ሓደ ግዜ ዋላ ክጠቕስዎ ከለዉ ዓበይቲ ናይ ክኢላ ናይ ኩዕሶ እግሪ፣ games the best teacher እዩ ናይ ሓደ ተጻዋታይ ማለት እዩ። ስለዚ እቶም ተጻወትቲ ኣብዚ ግጥማት፣ ውሑዳት ግጥማት እዚ እዩ እኹል እዩ ክትብሎ ኣይትኽእልን ኢኻ። ግን ተደጋጋሚ ግጥማት እንድሕር ደኣ ኣካይዶም ንተመክሮኦም እውን ኣዝዩ ዝስሕሎም ስለ ዝኾነ፣ ብዙሕ ግጥማት ዘይምርካቦም ስክፍታ እኳ እንተኾነ፣ በዚ ዝረኣናዮም ግን እዞም ሰባት እዚኣቶም ኣብዚ ዘካየድናዮ ብፍላይ ኣብ ልምምድ ምስ ረኣናዮም ጻዕቂ ዘለዎ ስራሕ ምስ ሰርሑ፣ ተደጋጋሚ ልምምዳት ምስ ኣካየዱ፣ ነቲ ኩነታቶም ከኣ ብፍላይ ንኣሽቱ ብምዃኖም ቀልጢፍካ ናይ ምቕባል ኣእምሮ እውን ስለ ዘለዎም ናይ ብሓቂ ደሓን ዝኾነ ስራሕ እዩ ተራእዩ። ስለዚ በዚ መንገዲ እዚ ክትሪኦ ከለኻ ጽቡቕ እዮም ማለት እዩ። ሕጂ ምናልባት ገለገለ ተዓዛቢ ብርሑቕ ኮይኑ ንኩዕሶ እግሪ ኤርትራ ዝዕዘብ፣ ንሕና እዞም ኣብ ኣስመራ እንርከብ እኳ ቀጻሊ ስታዲየም ኣስመራ ስለ እንከታተል እንታይ ዓይነት ብቕዓት ኣለዎም ንፈልጥ ንኸውን። ምናልባት ብርሑቕ ኮይኑ ዝዕዘብ ግን ስታዲየም ኣስመራ ቁሩብ ጽምው ኢሉ ስለ ዝሪኦ ደረጃ ኩዕሶ እግርን ብቕዓትን ናይዞም መንእሰያት ድማ ማዕሪኡ ትሕት ዝበለ ኮይኑ ዝስምዖ ሰብ ኣሎ እሞ በዚ ክፈርሕ ኣለዎ ድዩ ሰብ ወይ እንታይ እዩ ዘሎ እቲ ብቕዓት ናይዞም መንእሰያት? ኣነ ብናተይ ወገን በዚ ክስንብድ የብሉን በሃላይ ዝኾነ ሰብ። ስለምንታይ ስታድየም ምምፃእ ደይ ምምፃእ ምናልባሽ ኣብ ዝበዝሕ ግዜ እቲ ህዝቢ ናብቲ ስታድየም ምምፃእ ዝኽልክልዎ ዘለዉ ነገራት እንታይ እዮም? መጀመርያ ምልላይ ኣገዳሲ ኮይኑ ይስምዓኒ። ክስሕብዎም ዝኽእሉ ነገራት ናብቲ ስታድየም ዝተዋደዱ ነገራት ኣለውና ድዮም የለውን? እዚ ሓደ ካብቲ ምፍታሽ ዘድልዮ ነገራት እዩ። እሱ ካልእ ኣርእስቲ እዩ። ካልእ ኣርእስቲ እዩ። ካልኣይ ድማ ኣብ ናይ ካልኦት ጎረባብትና ዋላ እንተኸይድና ተሪእናዮ ህዝቢ መሊኡ ትሪኦ ኢኻ። ኣብቲ ፀወታ ግን ክትሪኦ ከለኻ ኣነ ብናተይ ወገን ኣዝዩ ዘዕግብ ወይ ድማ ናይ ብሓቂ ብሉፅ እዩ ክትብል ኣይትኽእልን ኢኻ። ብናትና ደረጃ ክንሪኦ ከለና ግን እዞም ተፃወትና እዚኣቶም ዋላ ህዝቢ ኣይእተዎ ደኣ እምበር ደካይድዎ ፀወታ ናይ ብሓቂ ሓያል ፅቡቅ ምንቅስቃስ ዘለዎ ፀወታ ኢና ንርኢ። ኣብዚ ዓመት እዚ እውን ቁርተይ ሰብ ብዛዕባ እቶም ተፃወትቲ ተሳሒቡስ ናብ ስታድየም ክውሕዝ እውን ርኢና ኢና። ስለዚ እቶም ድዕንቅፍዎም ዘለዉ ነቲ ህዝቢ ናብቲ ስታድየም ንምምፃእ ድዕንቅፍዎ ዘለዉ ሓደ ሓደ ናይ ፕሪምየር ሊግ ፕሮግራማት ኣለዉ፣ ካልእ ኣለዉ። እዚኣቶም ገዲፍካ ማለት እዩ እቲ ሰብ ናብዞም ቆልዑ እዚኣቶም በብቁሩብ እንዳወሓዘ ይመፅእ ከም ዘሎ ኣነ ይርዳእኒ እዩ። ብቕዓት ናይቶም ተፃወትቲ እውን ኣብ ቦትኡ ከም ዘሎ እዩ፣ ኣነ እቲ ታለንት ናቶም ኣብ ቦትኡ ከም ዘሎ እዩ ዝርዳእ። ምስ ደቂ 20 ዓመት ብምንፅፃር እቲ ሒዞሞ ዘለዉ ቁመና ማለት እቲ ደቂ 20 ዓመት ክንብል እንከለና ሓደ ወዲ 20 ዓመት ክበፅሖ ዘለዎ ደረጃ ኣሎ። እወ። ኣብኡታት ከባቢ በፂሖም ዶ? እወ፣ እሱ እዩ ሕጂ እቲ ደቂ 20 ዓመት ከለዉ ሲ ናይ ብሓቂ እቲ ብስለቶም ኣዝዩ ልዑል ኣሎ ብናተይ ርድኢት። ምኽንያቱ ኣብዚ ናይ ትማሊ ምሕዝነታዊ ግጥም እንድሕር ዳ ተዓዚብካዮ ኮንካ ተስፋለት ዋላ ሰብ እውን ክርድኦ ዘሎ ማለት እዩ። እታ ዝገጠምዋ ናይ ምክልኻል ጋንታ ሕሪቲ ምክልኻል ትበሃል መብዛሕቶም ቅድሚ ሕጂ ኣብ ዓባይ ሃገራዊት ጋንታ ተረቂሖምን ተመሪፆም ዝነበሩ ብሕጂ እውን ኣብቲ ምርጫ ናይ ሃገራዊት ጋንታ ኣብታ ዓባይ ክህልዉ ይኽእሉ ዝበሃሉ ዓበይቲ ተፃወቲ እዮም፣ ምኩራት ተፃወቲ እዮም። ምስዞም ምኩራት እዚኣቶም ተፃወቲ እዮም ከዓ እዞም ተፃወቲ እዚኦም እዞም ናይ ትሕቲ 20 ነዚ ዝመስል ፀወታ ትማሊ ዘርኣዩ ማለት እዩ። ስለዚ ኣነ ብናተይ ወገን እቲ ዘለዎም ሒዞሞ ዘለዉ ምስቲ ደቂ 20 ምዃኖም መጠን ካብ ትሕቲ ደቂ 20 ትሕቲ 20 ምዃኖም ኣረኣይኻ ስኒ ሒዞሞ ዘለዉ ናይ ብሓቂ ፅቡቕ ደረጃ እዩ ክብሎ ክእል ማለት እዩ። ፅቡቕ። ሕጂ ኩለንትናዊ ዕቤት ናይ ሓደ ሃገር ብፍላይ ኣብ ኩዕሶ እግሪ ከተነፃፅር እንድሕር ኮንካ ካብ ጫፍ ንጫፍ ማዕረ ዕቤት ክህሉ ኣለዎ ማለት እዩ። ኣስመራ ጥራይ በይኑ ስለ ዝዓበየ ዕቤት ኩዕሶ እግሪ ኤርትራ ተረጋጊፁ ክትብል ኣይትኽእልን ኢኻ። በዚ መንፅር ክንሪኦ ከለና ዋላ እኳ መብዛሕትኦም ካብዞም ኣብዛ ጋንታ እዚኣ ዘለዉ ኣብ ዞባ ማእከል ዝፃወቱ ስለ ዝኾኑ ንሶም እውን ናይ ፀወታ ረብሓ ኣለዎም። ምክንያቱ ቀፃሊ ውድድራት ስለ ዘሎ ካብ ጋሽ ባርካ ዝተመርፁ ኣለዉ፣ ካብ ሰሜናዊ ቀይሕ ባሕሪ ኣለዉ፣ ካብ ደቡብ ኣለዉ። እቲ ዋሕዲ ናይ ፀወታ ዝረኽብዎ ዕድል ከም ሓደ ትሑዝ ነገር ወሲድና ቴክኒካውን ታክቲካውን ብቕዓቶም ግን ክሳብ ክንደይ ዓብዪ እዩ? እዞም ተፃወትቲ እዚኣቶም ማዕረቶም ካልኦት ኣብ ኣስመራ ብዙሕ ዕድላት ዝረኽቡ ተፃወትቲ ከተነፃፅሮም ከለኻ? እወ፣ ሕጂ እቲ ፍልልዮም ኣብ ምንታይ እዩ? ኣብቲ ፊዚካል ፊትነስ ኣብኡ እዩ እቲ ፍልልዮም። እዚ ኸዓ ካበይ ድመፅእ? ግጥም ከምቲ ዓንቲ ወይ ተዛረብናሉ ተደጋጋሚ ግጥም ንዓኻ የትርረካ፣ የብልሓካ፣ ይስሕለካ እዩ። እቶም ናይ ዞባታት ግን ነዚ ዕድላት እዚ ኣይረኽብዎን እዮም ከምቲ ክትገልፆ ፀናሕኻ። ብደረጃ ታለንትነስ ክትርኢ ከለኻ ግን ኣብ ዞባታት እውን ዝረኣዩ ታለንት ሰባት ኣለዉ። ግን ኣብቲ ፕሮግራም ንስኻ ትሕዞ ዝውሰን ነገራት ይኸውን። ብፍላይ ኣብ ሕሪቲ ጋንታ ክኸውን ከሎ ንሓፂር ግዜ ዕድል ዘይህብ እንድሕር ደኣ ኮይኑ ብዙሕ ስራሕ ዘድልዮም ስለ ዝኾነ ሽዑን ሽዑን ብጥቁል ኣቢልካ ኣምፂኻ ክትሰርሖም ኣይትኽእልን ኢኻ። ነዊሕ ግዜ ወሲድካ ግን እቶም ከምኣቶም ዝኣመሰሉ እውን ንመጻኢ ፊቸር ዘለዎም ብዙሓት ርኢና ኢና። ካብኣቶም ግን ወፂኦም ከዓ ዝተወሰኑ ወፂኦም ኣብዛ ጋንታ እዚኣ ተሓቂፎም ኣለዉ። ናይ ብሓቂ ውርፁፅ ዝኾነ ክእለት ዘለዎም ሰባት ዝበሃሉ ማለት እዩ። እዚኦም ንቐጻሊ ተተታሒዞም ከዓ ዝሓሸ ስራሕን ክእለትን ከርእዩ ይኽእሉ እዮም ማለት እዩ። ስለዚ ኣብ ዞባታት እንተ ደኣ ብብዝሒ ተሰሪሑ ናይ ብሓቂ እንድሕር ተሰሪሕሉ ዞባታት ሲ ዝያዳ ኣብኣቶም እውን ዕቑር ከም ዘሎ ኣነ ብናተይ ወገን ዝረኣየኒ ብዙሕ ነገራት ኣሎ ማለት እዩ። ጽቡቕ። ብመንጽር ዕድሚኦም ከተነጻጽሮ ከለኻ ከዞም ናይ ካብ ዞባታት ዝመጹ ዘለዉ ተጻወቲ፣ ሓደ ካብቲ ዝዓበየ፣ ከምዛ ቅድም ኣቢልና ክንጠቕሶ ዝጸናሕና ብብዝሒ ውድድራት ስለ ዘይረኽቡ፣ እንተኾነ ግን ማዕረ ብጾቶም ዘስርዖም ቁመና ምህላዉ ኸ ናይ መን ስራሕ እዩ? ምናልባት ኣብ ዞባታት ዘለዉ ኣሰልጠንቲ እውን ዓቢ እጃም ከም ዘለዎም ንምዝካር ኢለ እየ። ልክዕ፣ መጀመርያ መሰረታዊ ነገር ነጥበ መቐይሮ ኣብቶም ተጻወትቲ ዘምጽእ፣ ኣሰልጠንቲ ብዝተፈላለዩ ኣሰልጠንቲ ስለ ዝሓልፉ፣ እግረ መንገደይ እውን እቶም ኩሎም ኣብዚ ስራሕ እዚ ነዞም ተጻወትቲ እዚኦም ኣብዚ ደረጃ እዚ ዘብጽሑ ምስጋና ይኹኖም። ስለምንታይ ኣብ በቦትኦም ዝኾነ ኣሰልጣኒ ንሓደ ተጻዋታይ ክሓልፎ ከሎ ናይ ገዛእ ነብሱ ነጥበ መቐይሮ ንእሽተይ ነገር ከይሃቦ ነቲ ተጻዋታይ ኣይሓልፍን እዩ። ስለዚ ተርኦም ልዑል እዩ ማለት እዩ በዚ ዝገለጽካዮ። ካብኡ ድማ ኣብ ቁመና ኣመራርጻ እንድሕር መጺኻ፣ እዚ ካብ ኣሰልጣኒ ናብ ኣሰልጣኒ ናይ ኣመራርጻ እንታይ ሽሙ እውን እቲ ዝኽተሎ ፊሎዞፊ እቲ ሰልጣኒ፣ እቲ ዝኽተሎ ስልቲ ኣብ ግምት ኣትዩ ዝግበር ስለ ዝኾነ፣ ኣነ ብናተይ ወገን እቶም ኣሰልጠንቲ በቲ ዝምችኦም ድዮም መሪጾሞም ንዕኦም ዝምልከት ጉዳይ እዩ። ንሕና ግን ኣብዚ ክንመርጾም ከለና ነዞም ተጻወትቲ እዚኣቶም ከም ናይ መጀመርያ መለክዒ ኢልና ንሓስቦ፣ ብፍላይ ምስ ኣፍሪቃውያን ከም ንጻወት መጠን ኣትሊስት ሲ ብመጠኑ ኣካላዊ ቁመናን ብቕዓትን ዘለዎም ሰባት ነዚ ከም ቀዳማይ መለክዒ ወሲድና ዳርጋ መብዛሕትኦም ቁመት ዘለዎም ምስኡ ድማ እቲ ብስለት ኩዕሶ ዘለዎም ሰባት እዚኦም ሒዝና ኣለና ማለት እዩ። ጽቡቕ። ኣብ ዝሓለፈ ቀረባ ዓመታት ጋንታታት ኤርትራ፣ ዳርጋ ኩለን እተን ክለባት ናይ ኤርትራ፣ ወላ እዘን ኣብ ዞባ ማእከል ዘለዋ እውን ኣብ ግምት እንተ ኣቲኻ፣ ዝዓበየ ጸገም ዝነበረ ሕጽረት ሓለውቲ ልዳት እዩ። ኩለን ጋንታታት በብእዋኑ ወላ ካብ ጥሮታ ዝነበሩ ተጻወትቲ እናሰሓባ ሓለውቲ ልዳት ከጻውታ ርኢና ኢና። ኣብ ታሪኽ ኩዕሶ እግሪ ኤርትራ እንድሕር ርኢኻ፣ ኤርትራን ሓለውቲ ልዳትን ተፈላልዮም ኣይፈልጡን እዮም። እቶም ዝበለጹ ሓለውቲ ልዳት፣ ወላ ኣብ ደረጃ ኢትዮጵያ ኣብ መግዛእቲ ዝነበርናሉ እዋን እውን ሓለውቲ ልዳት ኤርትራውያን እዮም ነይሮም። እዚ ዓይነት ሽግር ፍወሳ ኣሎ ድዩ ኣብዚ ሃገራዊት ጋንታ ኸ? እወ፣ ሕጂ እቲ መጀመርያ እቲ ፈውሲ ክናደየሉ ዘለዉ እኮ ኣብ ሃገራዊት ጋንታ ምስ መጹ ዘይኮኑ ተጻወትቲ፣ መጀመርያ ኣብቲ መሰረታዊ ኣብቲ ታሕቲ ከለዉ ማለት እዩ። ገና ሕጂ እውን ግራስሩት ኢልና ይስራሕ ኣሎ። እቶም ኣብ ግራስሩት ዝምልመሉ ተጻወትቲ እውን መለክዕታት እናምጻኻ፣ ንኸምኡ ዓይነት ክበቕዑ ዝኽእሉ ሰባት ኣይደንቲፋይ እንዳገበርካ ማለት እዩ፣ ኣብኡ ክትመጽእ ክትክእል ኣለካ። እዚኦም ምስ ኣፍረኻ ኢኻ ሽዕኡ ኣብ ጋንታታት ምስ ተራእዩ ሃገራዊት ጋንታ ካብ ጋንታታት እያ ትቕለብ ማለት እዩ። ስለዚ ጋንታታት ነዚ ሓላፍነት እዚ መጀመርያ ክስከምኦ ዘለዎ ንሳተን እየን። ብደረጃ ዝበቖሉ ተጻወትቲ ክትሪኦም ከለኻ ግን ከምዚ ሕጂ ክትጠቕሶ ዝጸናሕካ ኣብ ኤርትራ ሲ ተኸላኻላይን ጎልኪፐርን እዚ ብቐሊሉ ክትረኽቦ ትኽእል ዝነበረ ማለት እዩ። ብቐሊሉ ክትረኽቦ ትኽእል። ምናልባሽ ዘሰክፈካ ኣዝዩ ጥበባዊ ተጻዋታይ፣ ኣዝዩ ዳይናሚክ ዝኾነ ተጻዋታይ ኣብ ቅድሚት ንቕድሚት ዝውርወር ዓይነት ገለመለ እዚኣቶም ብግዜ ተተኾሊዖም ዝወፁ፣ ብልጭ ብልጭ እናበሉ ዝወፁ እዮም። ኣብ ምክልኻልን ኣብ ጎልኪፐርን ግን ኣይሰኣንን ነይሩ። ሕጂ እውን ብተመሳሳሊ ቁመና ዘለዎም ኣለዉ። ምናልባሽ ኣብዚ ናይ ዕድመ ናይ ትሕቲ 20 ክንሪኦ ከለና ግን ቁርብ ነዚ እውን እዞም ሕጂ ዘለዉ እኳ ደሓን ተኾኑ ክንድቲ ክፈርይዎ ዘለዎም ሰባት ግን ኣለዉ ክንብል ኣይንኽእልን ኢና ማለት እዩ። እዚ ናይ ብዙሓት ኣጥቃዕቲ ክፈርዩ ኣለዎም። ጸገም ኣቕድም ኣቢልካ ዘለዓልካዮ ኸ፣ እዛ ሃገራዊት ጋንታ እዚኣ ኣጥቃዕቲ ዝዓበየ ጸገምና ሸቶ ምምዝጋብ እንዲ ነይሩ። ከምዚ ክትገልጾ ጸናሕካ ምክልኻል፣ ወላ ምክፍፋል እውን በዳሂት ጋንታ ኢና ቁጻል ንሰርሕ። እወ። ሕጂ ግን ገለ ተስፋታት ኣሎ መስለኒ ኣብ መስመር መጥቃዕቲ። እወ፣ ሕጂ እዞም ቆልዑ ተራእዮም ዘለዉ ሕጂ ቅድሚ ሕጂ ኣብ ካልኦት ቦታታት ተራእዮም ዘይፈልጡ ናይ ብሓቂ ኸዓ ከም መጥቃዕቲ ማለት እዩ። ካብ ናይ ቅድሚ ሕጂ ፍልይ ዝበሉ፣ ዝኾነ ብቕዓት ናይ ክእለትን ቴክኒክን ታክቲክን ክእለት ዘለዎም ሰባት ስለ ዝኾኑ ምናልባሽ ኣብዚ ናይ ሕጂ ኸዓ ዝሓሹ ተጻወትቲ ተረኺቦም ኣለዉ። ምናልባሽ ኣብ ከምዚታት ካብ ንኣሽቱ እንድሕር ክኹስኮሱ ክኢሎም ብዙሓት ዘይሰኣኑ ኣይኮኑን ይርከቡ እዮም። ግን እዛ ጋንታ እዚኣ ድማ ካብዚኣቶም ዝተወሰኑ ጽቡቓት ዝኾኑ ተጻወትቲ ሒዛ ኣላ ማለት እዩ። ምጥቃዕ። ፅቡቕ። ሕጂ ቅድሚ እቲ ብዛዕባ እታ፣ ምክንያቱ ሲ ሓደ ፅቡቕ ገዛ ሰሪሕካ እንድሕር ኣብ ሓደ መኻዚኖ ዓፂኻዮ ኣይረአን እዩ። ሓደ ፅቡቕ ገዛ እንድሕር ሰብ ከድንቐልካ ኮይኑ ግን ክረአ ክኽእል ኣለዎ። ክንደይ ፅቡቕ፣ እንታይ ኣወፊርካሉ፣ መይ ጌርካ ሰሪሕካዮ ኢሉ ሰብ ርእይቶ ክህበካ ኣለዎ። ብዛዕባኡ ፀኒሕና ክንመፅእ ኢና። እዞም ተፃወትቲ እዚኣቶም ምስ ተረከብኩሞም እንታይ ወፍሪ ተኻይድዎም ኣሎ? ወርሒ ድሮ ኮይኑ ኣሎ። ካብ ምንታይ ጀሚርኩም ኣብ ምንታይ ደረጃ በፂሕኩም ኣለኹም? እዚ ሓደ ካብቲ ዓበይቲ ሕቶታት እዩ። ምክንያቱ እዛ ጋንታ እዚኣ ሕጂ ካብ ዕለት 16 ወርሒ 8 2018 እያ ተበጊሳ ዘላ። ስጋዕ ኣስታት ወርሕን ሓደ ሰሙንን ኣቢላ ከዓ ከይዳ ኣላ ማለት እዩ። ነዞም ተፃወትቲ እዚኣቶም ከዓ ካብ መጀመርያ ኣትሒዝካ እቲ ሕክምናዊ ምርመርኦም ተኻይዱ ብግቡእ ማለት እዩ። እቲ ካልእ ኩነታቶም ተራእዩ እዮም ልምምዳቶም ብስርዓት እንዳገበሩ ኣብዚ ደረጃ እዚ በፂሖም ዘለዉ። እዚ ክግበር ከሎ ግን ሃገራዊ ፌደሬሽን ንዓኣቶም ዝኸውን ናይ መደቀሲ ሆስቴል፣ ምግብና፣ ቁርሲ፣ ምሳሕ፣ ድራር ስጋዕ ሕጂ እንዳኸኣሎም፣ ካልእ እውን ኣብቲ ስራሓት፣ ኣብቲ ቴክኒካዊ ስራሕ መፂኻ ቴክኒክ ዳይሬክተር ሃገራዊ ፌደሬሽን ኣብዚ ስራሕ እውን ሙሉእ ብሙሉእ ኣሲስት ይገብር ስለ ዘሎ ኣቶ ዳንኤል ዮሃንስ ማለት እዩ። ምክንያቱ መንእስያት ናይ ምምዕባል ዓቕሚ ኣብ ግራስሩትን ኣብ መንእስያትን ቴክኒክ ዳይሬክተር እውን ርእሱ ዝኸኣለ ናቱ ሓላፍነት ዘሰክሞ ስለ ዝኾነ ኣብዚ ሙሉእ ብሙሉእ ምሳና ይተሓጋገዝ ኣሎ። ኣብዚ ነካይዶ ዘለና ስራሓት ከዓ ኩሎም እቶም ቅድሚ ሕጂ ተኣታትዮም ዘይተኣታተዉ ዝነበሩ ኣብ ቲዮሪ እንዳኣተኻ ንተፃወትቲ ምምሃር፣ ብቪድዮ እውን ዝተሰነየ ትምህርታዊ ስልትታት እንዳሃብና ኣብ ፕራክቲስ ከዓ ከም ዘተግብርዎ እንዳገበርና፣ ከምኡ እውን ነቲ ስነ ኣእምራዊ ኩነታት ናቶም ከረጋግእን ትኽክለኛ ማእዝንን ከትሕዝ ዝኽእል ናይ ስነ ኣእምሮ ክኢላ ኣምፂና እውን ብክላስ ብፕራክቲስ እውን ዝሰርሕሉ ንዕኡ እቲ ናይ ኣእምሮ እዚ ምናልባሽ ምስ ኩነታ ኣእምሮ ናታቶም ተፃዋታይ ንሜዳ ክኣቱ ከሎ ጭንቀት ይህልዎ። ሓደ ሓደ ግዜ እቶም ጭንቀታት ካበይ መፂኦም ዝተፈላለዩ ምኽንያታት ኣለዎም። ምናልባሽ ናይ ገዛ ክኸውን ይኽእል፣ ውሽጣዊ ኣብ ነንሕድሕድ ምስ ተፃወትቲ ክመፅእ ይኽእል፣ ግዳማዊ ካልእ ፀለውቲ ነገራት ኣለዉ ንተፃዋታይ ማለት እዩ፣ ንጭንቀቱ ዘዕርጉ። ነዞም ከምዚኣቶም ንምፍዋስ ኣእምሮ ናቶም ድማ ኣብቲ ጌም ጥራሕ ከም ዝኸውን፣ እቲ ናይ ምዕዋት መንፈሶም፣ እቲ ነብሰ ምትእምማኖም ሓፍ ዘብልሉ ኣገባብ ከዓ ብቲዮሪን ብታሽሙን ብግብርን ሰሪሖም ኣለዉ። ብሓፂሩ ነዞም ቆልዑ እዚኣቶም ካብቲ ናይ ቅድሚ ሕጂ ማለት እዩ እዚ ኩነታት እዚ ፍልይ ዝበለ ስራሕቲ እውን ተዋዲድሎም ስለ ዘሎ ብዙሕ ነገራት ረቢሖም ኣለዉ ክብል ይኽእል እየ። ፅቡቕ። ክቡራት ተዓዘብቲ፣ ከምዚ ትከታተልዎ ዘለኹም ምስ ኣሰልጣኒ ሃገራዊት ጋንታ ኩዕሶ እግሪ ኤርትራ ኣለምሰገድ ኤፍሬም ኢና ብዛዕባ እታ ተመስሪታ ዘላ ሃገራዊት ጋንታ ኩዕሶ እግሪ ኤርትራ ትሕቲ 20 ዓመት ዘተ ነካይድ ዘለና። ሕጂ ድማ ንፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃም ብቴሌፎን ፀኒሕና ክንረኽቦ ኢና። ብዛዕባ እቲ ሃገራዊት ጋንታ ኤርትራ ተዋዲዱላ ዘሎ ትሕተ ቅርፅን ምስኡ ተተሓሒዙ ተኣሳሲሩ ዝረአ ጉዳያትን መልሲ ክህበና ብቴሌፎን ክንረኽቦ ክንፍትን ኢና። ብፍላይ ኣብ ቴክኒክን ታክቲክን ኣተኪርኩም ኣብ ክፍሊ እትህብዎም ዘለኹም ስልጠናታት ዋላ ምስቶም ተፃወትቲ ብቐጥታን ብተዘዋዋርን ኣብ ንዘራርበሉ እዋን ቅድሚ ሕጂ ርእዮሞ ከም ዘይፈልጡን ዓብዪ ትምህርቲ ቀስሙ ከም ዘለውን እዮም ገሊፆም ዘለዉ። እሞ እዚ ነቲ ናይ ሜዳ ስራሕ ከመይ የቕልለልኩም ኣሎ? ናይ ብሓቂ ኣነ ሕጂ እሱ እዩ እቲ ቀንዲ ደሐጎሰና ነገር ንብሎ እውን። ምናልባሽ ኣብዛ ፈተነ ግጥም ዘካየድናላ ኣብ ዝሓለፈት ሓንቲ ካብተን ንኽንሪኦ ነቲ ዝሰራሕናዮ ንኽንሪኦ ኢልና ዘበልናዮ ናይ ብሓቂ ሓጋዚ ተራ ከም ዝነበሮ ዝስራሕና ኣብ ልዕሊ እቶም ተፃወትቲ ኣኽኢሉና ኣሎ ማለት እዩ። ሙሉእ ብሙሉእ ጨቢጦሞ ክንብል ኣይንኽእልን፣ ግን እዞም ቆልዑ እዚኣቶም ኣብ ሓፂር ግዜ ነዚ ወሲዶም ከተግብርዎ ምፍታኖም እዚ ንባዕሉ ሓደ ዓቢ ነገራት እዩ ማለት እዩ። ስለዚ እቲ ኣብ ቲዮሪ ዝሃብናዮም ኩሉ ብቪድዮን ብንታሽ ምስ ተሰነየ ኩሉሲ ኣብቲ ሜዳ ከርእይዎ ምኽኣሎም ሓደ ሓገዝ ከም ዝገበረልና ኢና ንሕና ንርዳእ ማለት እዩ። ሕጂ እቲ ጉዕዞ ካብ ክፍሊ ናብ ሜዳ ልምምድ፣ ካብ ሜዳ ልምምድ ናብ ሜዳ ፀወታ እዩ ክኸውን ዘለዎ። ሕጂ ክሳብ ሜዳ ልምምድ ብዝግባእ በፂሕኩም ኣለኹም። ኣብ ሜዳ ፀወታ፣ እቲ ቀንዲ ዝተርፈኩም ነገር ምሕዝነታዊ ፀወታ ይመስለኒ። እወ። ምናልባት ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ፣ ኣቶ ኢሳያስ ኣብርሃም ምሳና ብቴሌፎን ሓቢሩ ኣሎ። እቲ ዝለዓለ ሕቶ ንክልቲኹም ማዕረ እኳ፣ ዝምልከተኩም እንተኾነ፣ እቲ ዝዓበየ ዕዮ ገዛ ግን ናይ ፕረዚደንት ስለ ዝኾነ። ኣቶ ኢሳያስ ከመይ ኣርፊድካ? ሃሎ? ጸኒሕና ክንምለሶ ኢና፣ ንኣቶ ኢሳያስ ምናልባት ቴሌፎን ብዝግባእ ክንረዳዳእ ኣይከኣልናን መስለኒ። ክሳብ ክንደይ ኣገዳሲ እዩ ናይ ምሕዝነታዊ ግጥም ነገራት ብኡ ክንጅምር እዩ፣ ኣለም ሰገድ? ምሕዝነታዊ ግጥም ኣገዳሲ እዩ። ምኽንያቱ፣ ኣብ ሓደ ዕጹው ማዕጾ ኾንካ በይንኻ ጥራሕ ስለ ዝተለማመድካ ኩሉ ነገራት ጨቢጠዮ ክትብል ኣይትኽእልን ኢኻ። ነቶም ዝሰራሕካዮም ስራሓት ግን ናይ ብሓቂ፣ ውጽኢቶም ክትሪኦ ተኾንካ ኣብ ሓደ ሓቀኛ ዝኾነ ግጥም ኣቲኻ ክትፍትሾ ክትክእል ኣለካ። ምኽንያቱ በለኒ ኣብ ግጥም ክእቶ ከሎ ተጻወትቲ ንብዙሕ ነገራት እዮም፣ ኣገናዚቦም ዝኸዱ። ሓደ ኣብ ህዝቢ ምህላዎም እዚ ርእሱ ዝኸኣለ ናይ ህዝቢ ኩነታት፣ ተጻዊርካ፣ ሓቀኛ ዝኾነት ኣንጻር ጋንታኻ ብማዕዶኻ ረኺብካ ነቲ ዝተምሃርካዮ ስልቲ ከተሰላስል ኣዝዩ ነዚ ኩሉ እዚ ኣገናዚብካ ክሰርሕ ኣዝዩ ሓያል እዩ ኣብ ኩዕሶ እግሪ። ስለዚ እቲ ትራያል ማች ንብሎ ከዓ ወይ ዝፈተነ ግጥም ንብሎ ነዞም ከምዚኣቶም ሓገዝቲ ስለ ዝኾኑ፣ ዝተፈላለዩ ነገራት ረብሓታት ኣለዎም። ሓደ ካብቲ ዝለመድዎ ሜዳ ወፂኦም ኣብ ካልእ ዘይለመድዎ ሜዳ ምፅዋት፣ ንኣብነት ኣብዛ ናይ ትማሊ ሕጂ ዝኸድናያ እዞም ቆልዑ እዚኣቶም ዝተፈላለየ ተመክሮ ቀሲሞም ኣለዉ። እዛ ናይ ትማሊ ንባዕሉ ጅምር መሰበልና ሓያል ማይ ይወቕዑ እዮም። እዞም ጸዋቲ እዚኣቶም ሕጂ ብዙሕ ግዜ ኣብ ማይ ኣይተጻወቱን። ኣብዚ ግን ኣብ ማይ ዘለዎ ጸወታ ምጽዋቶም እሞ፣ ብዕድመ ከዓ ካብኣቶም ዕብይ ምስ ዝበሉ ኣብ ርእሲኡ፣ ኣብ ርእሲ ምዃኑ ተመክሮ የብሎም። እቲኦም ተመክሮ ዘለዎም ምስኣቶም ከመይ ገጢሞም ነቲ ናይ ማይ ሽግራት ከመይ እዮም ወፂኦሞ፣ እቲ ዝሃብናዮም ስልቲ እውን ምስቲ ማይ ከመይ ከተግብርዎ ክኢሎም ዘሸገሮም ነገራት ከ እንታይ እዩ? እዚ ሓደ ካብቲ ተመክሮታት ንዓኣቶም ማለት እዩ። ካልእ እውን ኣብ ብዝሒ ዘሎ ህዝቢ፣ ተመሳሳሊ ዌዘር ንባዕሉ ዌዘር ሙቐት ዘለዎ ቦታ ክኸውን ይኽእል እዩ ወይ ድማ ኣዝዩ በራዲ ቦታ ክኸውን ይኽእል እዩ። ኣብ ኮሚታት ተኾይኑ እውን ነዚኣቶም ኣብቲ ትራያል ማች ምስ ኣተኻ ነዚ ተጻዊሮም ከመይ ይወፁ ዝሕግዙ ስለ ዝኾኑ ኣብዚ ናይ ትማሊ እውን ሓደ ፈተነ ገጢምዎም እንድዩ። እቶም ቆልዑ ንዓና፣ ጽቡቕ ተመክሮ እዩ፣ ኣገዳሲ እዩ ከዓ እቲ ፈተነ ግጥም ማለት እዩ። ጽቡቕ። ምናልባት ናይ ሎሚ፣ ሃገራዊት ጋንታ ኤርትራ፣ ዘይከም ዝሓለፈ ዓመታት፣ ዝተፈላለዩ ስራሕ ዘለዎም ኣካላት እውን ኣካቲታ ኣላ። ንኣብነት ናይ ኣካላዊ ብቕዓት፣ ትሬነር ኣለኩም ማለት ኣለማማዲ ኣለኩም። እዚ ቅድሚ ሕጂ ባዕልኹም ኣሰልጠንቲ፣ ከም ሓላፍነት ትወስድዎ ዝነበርኩም እዩ። ናይ ሓለውቲ ልዳት ወላ እኳ ቀዲሙ ዝተጀመረ እንተኾነ ሕጂ ግን ከም ሓውሲ ቅዋሚ ኮይኑ ስርሑ ብዝግባእ ዝሰርሕ ኣሎ። ናይ ሕክምና፣ ነገራት ኣሎ። እዚ ክሳብ ክንደይ ንስራሕ ናይ ቀዳማይ ኣሰልጣኒ ናትካ ማለት እዩ የቃልል፣ ነቲ ኣገባብ ነቲ ሃገራዊት ጋንታ ክሳብ ክንደይ ምልእቲ ይገብራ? እወ፣ ክተርፉና ዝኽእሉ ብዙሓት ክህልዉ ከም ዝኾኑ ኣብ ቦትኡ እዩ ዘሎ። ግን እዚ ክነተኣታትዎ ዘለና ነገራት ስለ ዝኾነ ሓደ እዚ ናይ ፊትነስ ትሬነር ዝበሃል ንኣብነት፣ ኣካላዊ ብቕዓት ኣሰልጣኒ ኣብ ዓለምና ወሳኒ ተራ ኣለዎ ማለት እዩ። እቲ ቀንዲ ኣሰልጣኒ እቲ ኣካላዊ ብቕዓት ኣሰልጣኒ ክልቲኦም ኮይኖም ብሓባር ፕላን ብዘውፅዎ መሰረት እቲ ስራሕ ይስራሕ እሞኒ ናይ ብሓቂ ኣዳልዩ ከዓ ምስ ኣቕረበሉ እቲ ዋና ኣሰልጣኒ ዓቢ ስራሕ ንኽሰርሕ ይሕግዞ። ቅድሚ ሕጂ ንኹሉ የጠቓልል ስለ ዝነበረ እቲ ስርሑ እውን ክከፋፈል ይኽእል እዩ፣ ዋላ እቲ ኣእምሮ እውን ክከፋፈል ይኽእል እዩ እቲ ኣሰልጣኒ። ሕጂ ግን ኩሉ ነናቱ፣ ፍሉይነት እንዳሃለዎ በቢ ዝምልከቶ ሰብ እንዳሰርሐ ይኸይድ ኣሎ። እዚ ምትእትታው ከዓ ኣብ ስራሕና ክሕግዙና ዝኽእሉ፣ ዓበይቲ እዮም ማለት እዩ። ዓበይ ነገራት ስለ ዝኾነ ከዓ ዳርጋ ብዙሕ ነገር ጽፉፍ ነገር ስራሕ ርኢናሉ ኣለና ማለት እዩ። እንጂ መብዛሕትኦም እዞም ኣባላት እዛ ሃገራዊት ጋንታ ምናልባት ኣቶ ኢሳያስ ምሳና ሓቢሩ ክኸውን፣ ተስፋ ይገብር። ሃሎ ኣቶ ኢሳያስ፣ ተቆሪጻትኩም ኣላ፣ ቴሌፎን መስለኒ። ናብ ትሕቶታትና ክንምለስ፣ መብዛሕትኦም ትሕቲ 20 ዓመት እዮም። ስለዚ፣ ብመንፅር ኣመጋግባ ክግበር፣ ዝግባእ፣ ጥንቃቐታት ኣዝዩ፣ ብዙሕ እዩ። ምስ ቁመንኦም፣ ዝኸይድ ኣመጋግባ፣ ክህሉ ክኽእል ኣለዎ። እዚ ንምንታይ እየ ዘልዕሎ ዘለኹ? ወላ ቅድም ኣቢልካ እውን ጠቒስካዮ ጸኒሕካ፣ ምስ ኣፍሪቃውያን ተፃወቲ ኣብ ንፃወተሉ እዋን እዚ ናይ ኣካላዊ ብቕዓት ሽግራት ከይረአ ተባሂሉ እዩ መስለኒ። ዋላ ጉልበት ጉልበት ዝበሉ ተፃወቲ እዮም ተመሪፆም ዘለዉ። ግን ዋላ እቲ ኣካላዊ ብቕዓት ይሃሉ ብዝተኻእለ መጠን ናብ ጥንካረ እንተዘይተቐይሩ ትርጉም ዘለዎ ኣይኮነን መስለኒ። ስለዚ እዚ ጥንካረ ካብ ኣመጋግባን ካብ ኣብ ናይ ጂምናስቲክ ቦታ ኣቲኻ ምስራሕን ናብ ናይ ጂምናዚየም እውን ኣካሉ ይመስለኒ። ኣብዚ እንታይ ዝሰራሕኩም ኣሎ? ልክዕ፣ ምናልባሽ ሕጂ ምስዚ ሕጂ ዕድል ረኺብናዮ ዘለና ኣብቲ መጀመርያ ክንሰርሕ ከለና፣ እቲ ውድድራት ከይኣቱ ብምባል ናይ ሓፂር ኣገባብ ኣሰራርሓ ጌርና ኢና ንኸይድ ነርና። ሕጂ ግን ቁሩብ ዕድል ከዓ ረኺብና ስለ ዘለና ኣብዚ ተሪፉና ዘሎ ዕድል ነቶም ዘየእተናዮም ፕሮግራማት ሓደ ካብዚ ፈተነ ግጥም ሓደ ካብኡ ኣካላት እዩ ነይሩ። ካልኣይ ድማ እቲ ኣካላዊ ጥንካረ ናይቶም ተፃወቲ ምሕያል ዝበሃል እዚ እውን በብቁሩብ እቲ ናይ ጂምናዚየም እኳ ተዘይጀመርናዮ፣ እንዳተኣታተናዮ ብፍላይ ከዓ ኣብኡ ክንሰርሖም ዘይከኣልና ኣብ ውሽጢ ሜዳ ኣብ ፊልድ ኮይንና እውን ንሰርሓሉ ንጅምሮ ዘለና ነገራት ኣሎ። ካልእ፣ ናይ ኣፈፃፅማ ኩዕሶ እውን ኣብቲ ውሽጢ ኣፈፃፅማ ኣብ ውሽጢ ፔናልቲ ኣቲኻ ፊኒሽ ኣብ ምግባር ነታ ኩዕሶ ኣፈፃፅማኣ እዚ እውን ሓደ ካብቶም ኣበርቲዕና ንሰርሓሉ ዘለና ነገራት እዩ። ብዓብዪ ግን እዚ ዝጠቐስካዮ ዓብዪ ሕቶ ናይ ጉዳይ ምዕባለ ኣካላዊ ብቕዓት ምናልባሽ ናይ ኒውትሪሽን ጉዳይ ኣብ ደረጃ ዕቤት ናይቶም ቆልዑ ብንኣሽትኦም ከለዉ ክረኽብዎ ከለዉ እቲ ዝበለፀ እዩ ዝኸውን። ኩሉ ግዜ ካብ ብንእሽትኡ ከሎ እንድሕር ረኺብዎ ዝበለፀ ብቕዓት እንዳሓዘ እዩ ዝመፅእ። እንተኾነ ሕጂ እዚኣቶም እውን ከም ትሕቲ 20 መጠን ደሓን እዮም ይርክቡ ኣለዉ። እቲ ሃገራዊ ፌደሬሽን ከዓ እቲ ምግብነኦም ከምዛ ዓንተወይ ዝጠቐስክዎ ንጎ፣ ፋዱስ፣ ምሸት እቲ ግቡእ ምሳሖምን ቁርሶምን ድራሮምን እንዳተገብረ ክካየድ ኣሎ። ንሱ ክወሃቦም ከሎ ኣካል ናይቲ ስልጠና ኣብቲ ናይቲ ሕክምናዊ ቦታ ኣትዩ እዚ ንኒውትሪሽን ናቶም ማለት እዩ ብኣገባብ ክበልዑ ከም ዘለዎም። ቅድሚ ሕጂ ኣብ ጋንታታቶም ዝተፈላለየ ባህሊ ሒዞም እዮም ክኸዱ ፀኒሖም። በቲ ዝመስለካ ምብላዕ፣ በቲ ዝመስለካ ምኻድ። ቅድሚኡ ኣብዚ ደረጃ ከይበፅሑ ከለውን ምናልባሽ ናይ ገዛውቲ ክፃወቱ ከለዉ ነዚ ኣገባባት እዚ እውን ኣይፈልጥዎን እዮም። ሕጂ ግን ብስርዓት ኣብ ትምህርቲ ይወሃቦም። ኣመጋግባ፣ ስርዓት ኣመጋግባ ስጋዕ ክንደይ ሓጋዚ ምዃኑ፣ እንታይ እንታይ ክበልዑ ከም ዘለዎም፣ እንታይ እንታይ ከዓ ክበልዑ ከም ዘይብሎም፣ ኢቭን እቲ ትሕዝቶ ከማን ናይ ሓደ መግቢ ትሕዝቶ እንታይ እንታይ ትሕዝቶ ኣለዎ፣ ንየናይ ክትከኣሉ ካብቲ ኤክሰርሳይዝ ክሰርሖ ዝወዓለ ኣየናይ ክትከኣሉ ዘሎ እቲ ናይ ሓኪም ናትና ኣብ ትምህርቲ ክላስ እንዳሃበ ብኣገባብ ፈሊጦም ከዓ እሳቶም ነቲ ዝተዳለወሎም መግቢ ኣብ ምብላዕ ይርከቡ ማለት እዩ። ነፍሲ ወከፍ ተፃዋታይ ሓደ ዓይነት ኣይነብልዖም ኢና። ነቲ ምናልባሽ ከቢድ ሚዛን እዩ ዝበሃል ሚዛን ክውስኸሉ ዝኽእል ኣገባብ ኣመጋግባ እንተሎ ንዕኡ ግዲፍና ካልኦት ዓይነት ምግቢ፣ እቲ ፎኩስ ሚዛን እዩ ዝበሃል ከዓ ከመይ ገይሩ ነብሲ ዝድልበሉ ኣገባብ ከዓ ነዚ ብኸምዚ ብትምህርታውን በቲ ኣገባብ ልክዕን ንሰርሕ ኣለና። ሓግዘና ከዓ ተስፋ ንገብር። ሕጂ መቸም ብዛዕባ መግብን ኣመጋግባን ምዝራብ ኣብዚ ሕብረተሰብና ሓራም እዩ። ግን ኣነ ንምንታይ እየ ልዕለዮ ከም ኣርእስቲ ክሳብ ክንደይ ብዕምቆትን ብጥንቃቐን ነታ ንተፃወቲ ናይዛ ሃገራዊት ጋንታ ትከታተልዎምን ትሕዝዎምን ከም ዘለኹም እቲ ህዝቢ፣ እቲ ኣፍቃሪ ስፖርት ሓበሬታ ንምርካብ እዩ ኣልዒለዮም። ብዓብዩ፣ ኣብ ዓወት ሃገራዊት ጋንታ፣ ወላ ኣብ ዓወት ዝኾነት ጋንታ ኣብ ሜዳ ተርእዮ ፀወታ እዚ እቲ ፍሉጥ ነገር ክኸውን ከሎ ኪኖ ሜዳ ግን ትገብሮ ስራሓት ብዙሕ እዩ። ፍቕሪ ናይ ጋንታ፣ ምትሕልላይ፣ እቲ ውህደት ዝበሃል፣ እቲ ውህደት ኣብ ሜዳ ዝስራሕ ሲ ኣብ ደገ እዩ ዝያዳ መሰረቱ። እዚ እውን ገለገለ ዝጀመርኩሞን ዝሓሰብኩሞን ስራሓት ከም ዘለዎ ዝረኣኽዎ ነገራት ነይሩ እሞ ኣፍቃሪ ስፖርት ተፈለጠ ፅቡቅ እዩ። እወ፣ ልክዕ። ነዚ እውን ነቶም ተፃወቲ ብሓፂሩ፣ ደለዎም ፊቸር መታን ክርእዩ ናይ ብሓቂ፣ ዓብዪ ዕላማ ወይ ድማ ህዝቢ እውን ዘሰከሞም ሓላፍነት ከም ዘሎ ክፈልጡ ብኣገባብ ከም ዝበልናዮ ኩሉ ነገራት ምናልባት እዛ ሕቶ ፀኒሕና ክንምለሳ፣ ኣቶ ኢሳያስ ከዓ ከይነደንግዮ፣ ምክንያቱ ኣዕሙቕ ኣቢልና እውን ክንሕዛ ስለ ንኽእል። ሃሎ ኣቶ ኢሳያስ፣ ከመይ ኣርፊድካ? ከመይ ኣርፊድካ ኣቶ ኢሳያስ? ምናልባት ምስ ኣቶ ኣለምሰገድ ኤፍሬም ብዕምቆት ኢና ክንዘራረብ ፀኒሕና። ናይ ምሕዝነታዊ ግጥም ጎደሎታት ክህሉ ይኽእል እዩ። ቀዳመይቲ ምሕዝነታዊ ግጥም ዝሓለፈ ሰሙን ኣብ ከረን ኣካይዶም ኣለዉ። ተወሰኽቲ ምሕዝነታዊ ግጥማት ከድልዮም እዩ። እዚ ድማ ናቶም ስራሕ ኣይኮነን፣ ናትኩም ይመስለኒ። እሞ ብዛዕባ ዝተዳለወ ነገራት እንተሎ እንታይ ሓበሬታ ትህበና? ብዛዕባ እዚ ምሕዝነታዊ ግጥም እዛ ትሕቲ 20 ዓመት ሃገራዊት ጋንታ ኤርትራ ሕጂ ትጅምር ዘላ ጋንታ ከም ምዃና መጠን እቲ መጀመርታ እውን እናተመሓየሸን እናሓየለን ክኸይድ ምእንታን ዝተፈላለየ ኣህጉራውን ሃገራውን ውድድራት ወይ ምሕዝነታዊ ውድድራት ንምክያድ ዝተፈላለየ መደባት ተሰሪዑላ ክተካይድ እያ። እቲ ኣብ ውሽጢ ሃገር ተካይዶ ተመዲቡ ዘሎ ምሕዝነታዊ ግጥማት ድሮ ኣብ ዝሓለፈ ቀዳም ምስ ሕሪት ጋንታ ሓይልታት ምክልኻል ኣካይደቶላ። ብድሕሪ ሕጂ እውን ብዝተፈላለየ ኣብ ውሽጢ ሃገር ዘለዋ ጋንታታት እዚ ምሕዝነታዊ ግጥም በቶም ኣሰልጠንትን በቲ ሃገራዊ ፌደሬሽንን እናተወደበ ክካየድ እዩ። ኣብ ኣህጉራዊ ምሕዝነታዊ ውድድር ምስ እንመጽእ ከዓ ምስ ዝተፈላለየ ሃገራት ምሕዝነታዊ ውድድር ናይ ትሕቲ 20 ዓመት ንምክያድ ከም መደብ እኳ ሰሪዕናዮ እንከለና ምስ ዘሎ ናይ ዝተፈላለየ ኣህጉራዊ ውድድራት ናይ ዝተፈላለያ ሃገራት ምስ ሓደ ወይ ምስ ክልተ ሃገራት ናይ ምግባር ወይ ኣትሊስት ዝተዋሓደ ምስ ሓንቲ ሃገር ምሕዝነታዊ ውድድር ንምግባር ከም መደብ ተሰሪሑ፣ ከም መደብ ተታሒዙ ይስራሐሉ ኣሎ። ኣብቲ ግዜኡን እዋኑን ምስ ኣኸለ ከዓ እቲ ሓበሬታ፣ ውዱእ ሓበሬታ ምስ ተረኽበ፣ ውዱእ መደብ እውን ምስ ሰራዕና ሓበሬታ ንህዝቢ ክነሕልፍ ኢና። ብመንፅር እቲ ዝፅበያ ዘሎ ናይ ማእከላይ ምብራቕን ኣፍሪቃ ኣህጉራዊ ግጥም ከ እንታይ ሓበሬታ ትበና? ወልክዕ እቲ ኣህጉራዊ ውድድር ናይ ትሕቲ 20 ዓመት ኣብ ዝሓለፈ እዋን ኣብቲ ናይ መጀመርታ እዋን ኣብ ወርሒ መስከረም እዩ ክካየድ ከም መደብ ተታሒዙ ተላኢኹልና ካብ ቤት ፅሕፈት ሴካፋ። ብድሕሪኡ ግን ምስቲ ዝነበረ ናይ ትሕቲ 17 ዓመት ውድድራት ናይ ሴካፋ ኣብ ታንዛንያ ዝተገብረን ካልእ ዝተፈላለየ ናይ ካፍን ካልእ ውድድራት ናይ ሃገራት ኣፍሪቃ እዚ ናይ ትሕቲ 20 ዓመት ንወርሒ ጥቅምቲ ተሰጋጊሩ ከም ዘሎ ተሓቢርና ኣለና። ብልክዕ እቲ እዋን መዓስን ኣብ ሃገር ኡጋንዳ ከም ዝካየድ እዩ እቲ መደብ ተታሒዙ ዘሎ። ስለዚ እቲ ቬኑ እቲ ኣብ ሃገር ኡጋንዳ ናይ ምክያድ መደብ ከም ዘይተቐየረ እዩ ዝሕበር። እቲ መዓልትታት ናይቲ ውድድራት ግን ኣብቲ መወዳእታ እዋን ናይ ወርሒ ጥቅምቲ ተባሂሉ ኣሎ። ግን ውዱእ ዝኾነ ናይ መደባት ሰሪዖም ዝተላእኸ ነገር የለን። ግን ብኣፈናዊ ሓበሬታ ከም ዘለና ኣብ ወርሒ ጥቅምቲ ከም ዝካየድ እቲ ውድድር ናይ ትሕቲ 20 ዓመት ናይ ሴካፋ። ጽቡቕ። ምናልባት ስራሕ ናይ በዓል ኣለምሰገድ ኤፍሬም ቴክኒካውን ታክቲካውን ምድላዋት እታ ሃገራዊት ጋንታ ምጽፋፍ እዩ። እታ ሃገራዊት ጋንታ ግን ብዙሕ ካልእ ዘድልያ ነገራት ኣሎ። ከምዛ ቅድም ኣቢሉ ኣለምሰገድ ክጠቕሶ ዝጸንሐ ካብ ናብራ መጋግባ ምስ ተተሓሒዙ ዝኸይድ እውን ብዙሕ ስራሕ ጽበየኩም ከም ዘሎ ንፈልጥ ኢና። እሞ ሓፈሻዊ ናብዮት ናይዚ ሃገራዊት ጋንታ ብሃገራዊ ፌደሬሽን ከመይ ይሰላሰል ኣሎ? ልክዕ ከምዚ ትብሎ ዘለኻ ሕጂ ምስቲ ዝጸንሓና ኣወዳድባ ናይዘን ሃገራውያን ፌደሬሽናት ብልክዕ ክንዛረብ እንተ ደኣ ኮይንና ሃገራዊ ፌደሬሽን ውፅኢት ናይ ጋንታታትና እያ። ሃገራዊት ጋንታ ውፅኢት ናይ ጋንታታት እያ። ኣብ ዝሓለፈ እዋን ዝነበረና ናይ ውድድራት ናይ ጋንታታት ኣብ ዞባዊ ሊግ ዝነበረ ውድድራት ክንሪኦ ከለና ብዝተፈላለየ ምኽንያት ብጀካ ኣብ ውሕዳት ዞባታትና እቲ ዞባዊ ሊግ እውን ብልክዕ ከምቲ ዝድለ ክኸይድ ኣይጸንሐን። ምናልባት ተስፋ ንገብር ምስዚ ዘሎ ሓድሽ ናይ ሰላም ሃዋሁ፣ ምስዚ ዘሎ ናይ ምትኽኻል ናይ ፌደሬሽናትን እዚ ሃዋሁ እዚ ኣብዚ 2018 19 ዓመተ ስፖርት ሓድሽ ናይ ኣወዳድባ ናይ ዞባዊ ሊግ ኣመሰራርታን ወይ ከዓ ኣካይዳ ናይቲ ውድድራትን እቲ ሃገራዊ ፌደሬሽን ኣጽኒዑ ንኩለን ፌደሬሽናት ናይ ምሃብ መደብ መጽናዕቲ የካይድ ኣሎ። ሓደ ኮሚቴ እውን ነዚ ዝኸውን፣ ነዚ ዘጽንዕ ሓደ ኮሚቴ ናይ ታስክ ፎርስ ቆይሙ ኣብቲ ሃገራዊ ፌደሬሽን መጽናዕቲ የካይድ ኣሎ። ምስቲ ናይ ክለብ ላይሰንሲንግ ምስቲ ናይ ውድድር ናይ ዓመታዊ ሰሌዳ ውድድራትን ኣጽኒዑ ኣብዚ ዝመጽእ ዘሎ ክልተ ሰሙን ሓደ ሰሌዳ ናይ ዓመታዊ ሰሌዳ ክወጽእ ከም መደብ ተታሒዙ ኣሎ። እንተኾነ ግን፣ ኣቶ ኢሳያስ ምናልባት ሕቶይ ዝነበረ ሃገራዊ ፌደሬሽን ነዚ ሃገራዊት ጋንታ እንታይ ዓይነት ናብዮት ይገብረላ ኣሎ? ናብኡ ንምብጻሕ እንደ እቲ ናብዮት ናይዛ ትሕተ 20 ዓመት ልክዕ እዩ። ከምቲ ኣቐዲሙ እውን ኣሰልጣኒ ሃገራዊት ጋንታ ገሊፅዎ ክኸውን ይኽእል እዩ። እቲ ዓለም ለኻዊ መዐቀኒታትን ወይ መምዘኒታትን ዝሓዘ ናይ ናብዮት ኣገባብ ክንኣትዎ እኳ ድሌት ዘለና፣ ትሕዝቶና ከዓኒ ርኢና ኢና ክንኣትዎ ዘለና። ስለዚ ክሳብ ሕጂ ኣካይድናዮ ዘለና ናብኡ ገጽና ጠመተ እንዳገበርና ሓድሽ ስራሕ ንምጅማር ተበጊስና ከም ዘለና እየ ኣነ ክገልጸልካ ዝደሊ። ጽቡቕ። ስለዚ እዚ ሓድሽ ስራሕና እዚ እንታይ እዩ? መሰረታዊ ዝኾነ ኣካይዳ ወይ መሰረታዊ ዝኾነ ኣጀማምራ ጌርና ነታ ሃገራዊት ጋንታ ትሕቲ 20 ዓመት ይኹን ካልኦት ሃገራዊት ጋንታ ትሕቲኣ ዝቖማ ናይ 17 ብኡ መሰረት ከኣ እንዳሃነጽናየን ክንከይድ እቲ ስራሕ ሕጂ ኢና ንጅምሮ ዘለና። ጽቡቕ። እቲ ኣጀማምራ ናይታ ትሕቲ 20 ዓመት ከኣኒ ንኹሉ እቲ መደባትና ከም መበገሲ ኮይኑ ናይ ትምህርቲ ባይታ እውን ክህበና ከም ዝኽእል ተኣማሚንና ኢና ጀሚርናዮ ዘለና። ስለዚ ምስቲ ዓቕሚ ናይቲ ፌደሬሽን፣ ምስቲ ዘሎ ናይ ካልእ ትሕዝቶ ናይቲ ፌደሬሽን፣ ምስቶም ኣካላት ነዚ ሃገራዊት ጋንታ ኢሂን ምሂን እናተባሃልና ንሰርሓሉ ዘለና ኣካላት ናይ መንግስቲ እናተወሃሃድና፣ እዛ ሃገራዊት ጋንታ ብዝወሓደ እቲ ኣህጉራዊ መዐቀኒ ዝሓዘን፣ ንኣብነት ፊዚካል ትሬነርስ ንበይኖም ክህልውዋ፣ ሜዲካል ኮሚቴ ክህሉ፣ ናይ ጎልኪፐርስ ኣሰልጠንቲ ፍሉያት ኮይኖም፣ ስለዚ ከምቲ ናይ ቅድሚ ሕጂ ተሓዋዊሱ ዝኸይድ ዘይኮነሲ፣ ሕጂ ብፍሉይ እዚ ደረጃታት እዚ እናማልአት ክትከይድ እያ እቲ መደብ ተታሒዙ ክስራሓሉ ጸኒሑ ተጀሚሩ ዘሎ። ስለዚ ኣብዚ ብዙሕ ሃጓፋትን ብዙሕ ሕጽረታትን ክህሉ ይኽእል እዩ። ግን መሰረታዊ ዝኾነ ኣጀማምራን ዓለም ለኻዊ መዐቀኒ ዝሓቶን ኣገባብን ሒዝና ተበጊስና ኣለና። እቲ ስራሕ ጀሚርናዮ ኣለና። እናሓየልናዮን እናሃነጽናዮን ከኣ ክንከይድ ከም መደብ ሒዝና ንሰርሓሉ ኣለና። ጽቡቕ። ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃም ስለቲ ዝሃብካና ሓበሬታ ኣዝየ የመስግን። የቐንየልና። ክቡራት ተዓዘብቲ፣ ካብ ሕጂ ጀሚርና ንኣስታት 10 ደቂቕ እቲ መድረኽ ክፉት ክንገብሮ ኢና። 122474 ብምድዋል ንኣሰልጣኒ ሃገራዊት ጋንታ ኩዕሶ እግሪ ኤርትራ ኣለምሰገድ ኤፍሬም ዝኾነ ይኹን ሕቶ ወይ ርእይቶ እንተ ደኣ ኣለኩም ከተቕርብሉ እቲ መድረኽ ክፉት ኣሎ። ቁጽሪ ቴሌፎናትና ክደግመልኩም እየ። 122474 እዩ። ደውሉ፣ ኣብ መስመር ኣለና። ምናልባት ኣለምሰገድ ዓንተወይ ዝኸፈትናያ ዝጀመርናያ ኣርእስቲ ነይራ፣ ንኹለንትናዊ ስጥመት ናይታ ሃገራዊት ጋንታ ንዝስራሕ ዘሎ ስራሕ። እወ፣ ሕጂ እቲ ስጥመት ናታ ንምስራሕ እንተኾይኑ፣ ካብቲ መጀመርያ ተተሓሓዝና እንዲና፣ ኩሉ እቶም ኣለዉ ዝበሃሉ ኣዋዲድና ንኸይድ ኣለና። በብቑሩብ ከኣ ነተኣታትዎ ኣለና። እታ ግዜ ዕድል ዝረኸብናያ እዚኣ ንባዕላ ሓንቲ ዓባይ ነገር ስለ ዝኾነት፣ እቶም ክሕግዙና እዮም ንብሎም፣ ክውሰኹ ኣለዎም ንብሎም፣ ሓደ እቲ ምሕዝነታዊ ግጥም፣ ኣካላዊ ብቕዓቶም ንምሕያል፣ ንምጥንካር ዝግበሩ ስራሓት፣ እቲ ኣፈፃፅማ ኣብ ውሽጢ ናይ መጨረሻ ምስ በፃሕኻ ክግበሩ ዘለዎም ናብ ጎል ንምብፃሕ ማለት እዩ ዘሎ ኣፈፃፅማ። ከምኡ እውን ነቶም ካልኦት ክሕግዙና ዝኽእሉ ንብሎም ብትምህርታዊ ኣገባብን ኣብቲ ሜዳን ብምስራሕ ነዚ ኣብ ምውዳድ ኩልና ኣበርቲዕና ንሰርሕ ኣለና። ኣብ መጨረሻ ኸዓ እቶም ተፃወትቲ ሓቂ ዘረባ ተሓይሽ ኣዝዮም ልዑል ተገዳስነት ኣርእዮም ኣለዉ። ናቶም ፊቸር እውን ፈሊጦም ኣለዉ። ስጋዕ ክንደይ ብዙሕ ዕድላት ከም ዘለዎም ፈሊጦም ስለ ዘለዉ ኸዓ ንኹሉ ነገራት እንዳተቐበሉ ብኣገባብ ክፍጽምዎ ስለ ንሪኦ ዘለና፣ ኣብኣቶም ዘለና እምነት ኣዝዩ ልዑል እዩ ማለት እዩ። ሕጂ ኣነ ከም ተመክሮ ኣብ ብዙሓት ሃገራውያን ጋንታታት፣ ማለት ኣብ ኩዕሶ እግሪ ጥራይ ዘይኮነ፣ ኣብ ኣትሌቲክስ፣ ኣብ ቅድድም ብሽክለታ ትሪኦ፣ ብዝግባእ ኣተኩሮ ዘይግበረሉ ነገር እንታይ ኣሎ? ኪኖ ሜዳ ኣብ ዝህሉ ንጥፈታት ናይ ተፃወቲ፣ ንኣብነት መብዛሕትኡ ግዜ ልምምድኩም ቅድሚ ቀትሪ፣ ድሕሪ ቀትሪ እንታይ ይገብሩ እዞም ተፃወቲ እዚኣቶም? ናይ ምዝንጋዕ፣ ናይ ዕላል፣ እዚ ሲ ኣብቲ ሜዳ ንዝግበር ስራሕ ኣዝዩ ዘቕልሎ። ኣነ ከም ተመክሮ ኣብ ብዙሕ ናይ ጋንታታት ህይወት ከምኡ ዓይነት ነገራት ብዝግባእ ይስራሓሉ እዩ፣ ልዑል ኣተኩሮ ይግበረሉ እዩ። ንስታት ዝሓሰብኩምሉ ነገር እንታይ ኣሎ? ናይ ብሓቂ ኣብዚ እውን ዓቢ ኩነታት ዝተሓስበ ነገራት ኣሎ። እዞም ተፃወቲ እዚኦም ሕጂ ኣካል ናይቲ ታሽሙ እዛ ናይ ትማሊ ከረን ዝኸድና እያ። ብሓንሳብ ተሓቋቒፎም ካብቲ ዘለውዎ ቦታ ወፂኦም ኣብ ካልእ ቦታ ከይድካ ፀወታታት ምክያድ እግረ መንገዶም ከዓ መታን ክተሓቋቐፉን ዝያዳ ሓድነት ክገብሩን ኣብቲ መገሻታት ምስ ከዱ መቐረት ናይቲ መገሻን ናይቲ ታሽሙን ኣብኡ ዝዞም ባዕሉ ዝመርሖም ነገራት ኣሎ። ኣብዚ ከለዉ ድማ ንሓድነቶምን ነቲ ዘለዎም ኣፀዋውታ ንባዕሉ ኣብቲ ዝመሃርዎ ነገራት ነቲ ሓደ ፅቡቅ ገይሩ ዘፅንዖ እቲ ሓደ ዘየፅንዖ ከመይ ገይሮም ኣብ ነንሕድሕዶም እውን ዝወሃሃብሉ ነገራት ኣብ ምፍጣር ከማን እዚ ልዑል ግደ ስለ ዘለዎ ኣብዚ ቦታ እዚ ኮይንና እውን ብሓባር ናይ ሻሂ ፕሮግራም እንዳካየድና ማለት እዩ። ከምኡታት ክንከይድ ከም መደብ ዝተታሕዘ ኣሎ። እሱ ጥራሕ ዘይኮነ እውን ወፂኦም እውን ዝዘናግዕሉ ኣገባብ። ወፂኦም እውን ደቀምሓረ ድዮም ክኸዱ፣ ባፅዕ ድዮም ክኸዱ፣ ክኸዱ እውን እዚ ከም መደባት ምስ ሃገራዊ ፌደሬሽን ምስ ፈፃሚ ኣካል እናተዘራረብና ነካይዶም ነገራት ኣሎ። እዚ ሓደ ኣብቲ ስጥመት ናይቲ ኣንተ ወይ ዝጠቐስካዮ ማለት እዩ። እቲ ስጥመትን ወይ ውህደትን ዝበሃል ናይ ፀወታ ቅድም ብኣእምሮ ኣብ ጣውላ ኩሎም ክራኸቡ ክኽእሉ ኣለዎም። እዚ እንድሕር ተራኺቦም ኣብ ሜዳ ከዓ በቲ ዝወሃቦም ነገራት ኣዝዮም ድሕር ደኣ ሰሪሖምሉ ኩሉ ነገር ፅቡቅ መፅእ ማለት እዩ። ስጋ ሕጂ ከዓ ናይ ብሓቂ ኣብ ፍቕሮምን ኣብ ስኒቶምን ኣብ ዘሎ ቀጻሊ ክትሪኦም ከለኻ እቲ ናይ ኣጋ ምሸት ክበሃል ከሎ እውን ካልእ ስራሓት ኣይንሰርሕን ማለት ኣይኮነን። ንዋና ከም ኣብነት እዩ። እወ፣ ግን ኣብቲ ከፋት ቦታታት ዘለና እዋን፣ ነዚ ዕድላት ዝጥቀሙሉ እዮም እምበር ሓደ ሓደ ግዜ እውን ናይ ንጎ ልምምድ ንገብር። ኣብቲ ናይ ኣጋ ምሸት ከዓ ካልእ እዚ ቲዮሬቲካሊ ትምህርትታት እውን ስለ ዝወሃቦም መምስ ምስኡ ዝኸይድ እናገበርና ግን እንዳሳነና ንኩሉ በብቁሩብ እንዳተኣታተና ንኸይድ ኣለና። እቶም ቆልዑ ከዓ ኣብ ሓድነቶም ፅቡቅ ኣለዉ ማለት እዩ። ግን ከም ሓደ ዓብዪ ኣገዳሲ ነገር ሒዝኩም ኣለኹም። ኣገዳሲ ረቑሒ እወ። ከም ኣካል ናይቲ ልምምድ ወይ ድማ ከም ኣካል ናይቲ ስራሕ ጌርና ኢና ንወስዶ። ንዖም እውን ነጊርና እዮም ኢና። ንሕና ናይ ዝኾነ ተፃዋታይ ንጥፈት ኣብ ውሽጢ ሜዳን ኣብ ልምምድ፣ ልምምድ ኢልና ክንብል ከለና እቲ ብኣካል ተረኺቡ ዝገብሮ ምንቅስቃሳዊ ስራሕ ክኸውን ከሎ ኣብ ምግብና ሰዓትካ ኣኽቢርካ ምምፃእ ንባዕሉ ንዓና ልምምድ እዩ። ኣብ ብሓባር ከይድካ ሻሂ ኣብ ምስታይ ብሓባር ብዛዕባ እቲ ጉዳይ ኣብ ምዕላል ልምምድ እዩ። እዚ ኩሉ ንገብሮ ምንቅስቃስ ብሓፂሩ ንዓና ከም ልምምድ ምዃኑ ኢና ንወስዶ። ኣብዚ ጉዳይ እዚ ዘይሳተፍ ድማ ኣካል ናይዚ ሃገራዊት ጋንታ ክኸውን ከም ዘይክእል ከም ሓበሬታ በፂሕዎም እዩ። እቶም ተፃወትቲ ከዓ ነዚ ኣበርቲዖም ይሰርሕሉ ኣለዉ ማለት እዩ። ፅቡቅ። ምናልባት ግዜ ኣብ ምውዳእ ናይና ቴሌፎን ከፊትና መስለና ሓንቲ ቴሌፎን ክንቅበል። ሃሎ። ሄሎ። መርሓባ፣ ሰማዓካ ኣለኹ። መን ክብል? ሄሎ፣ ሄሎ። ሳይሞን ይበሃል። ሳይሞን ካበይ ኢኻ? ካብ ኣስመራ። ሳይሞን ካብ ኣስመራ፣ ቀፅል። ካብ ሕጂ እንታይ ክብለካ ደለ ተስፋ ኣሎ? እዎ። ኣብዛ ናይ ኣው በል በል። ሃገራዊ ድምፂ ወስኽ ሳይሞን። ኩዕሶ እግሪ ሲ ሕጂ ቀንዲ ኣዘራቢ ኮይኑ ዘሎ ወላ ኣብ ሓረ። ኣብ ናይ ዓለማት ገለ ክትሪኦ ከለኻስ ኣብዚ ናይ ዕድመ ተፃወቲ ተረዲዳኒ? እወ፣ ሰምዓካ ኣለኹ ሳይሞን። ሕጂ ዕድመ ተፃወቲ ኣብዚ ቀረባ እዋን ሲ ኣብ ናይ ኢትዮጵያ ወላ ተሪኢናስ ትሕቲ 20 ዓመት ኢሎም ዝሰመዮም ተፃወቲ ኢትዮጵያ ሲ ልዕሊ ዓመት፣ ልዕሊ ዕድመ ኮይኖም ፀኒሖም። ተረዲዳኒ? ሕጂ እዞም ናይ ኤርትራ ዘሎ ሃገራዊ ጋንታ ከዓ ዝረኣዩ ተፃወቲ መብዛሕትኦም ሲ ልዕሊ 20 ዓመት እዮም። ተረዲዳኒ? እወ፣ እወ፣ ሰምዓካ ኣለኹ ሳይሞን። ሕጅስ እዚ ኣብኡ ምስ ከዱ ኸ እዚ ናይ ዕድመ ጉዳይ ክፍለጥ ይከኣል ኣብ ግምት ኣትዩ ድዩ? ከይፍለጡ ዝብል ብዕድሚኦም ሲ ትፀወታ ኻስ ብዕድመ ተድኾኑ ብትኽክለኛ ዕድመ ተድኾኑ። ፅቡቅ። ሳይሞን፣ ካብ ኣስመራ ፅቡቅ ነጥቢ ካልዒልካ እዚና ነመስግን። ይቐኒልና። ኣለም ሰገድ ትሕቶ ሰሚዕካ። ምናልባሽ እዚ ዝበሎ ኣነ፣ ከምኡ ዓይነት ሓበሬታ የብለን። ምኽንያቱ እዞም ተፃወትቲ እዚኣቶም ኣብ ናይ ሃገር ውድድር ኣብ ዝተኻየደ ትሕቲ 20 ዓመት ተባሂሎም ኣብቲ ውድድር ዝተሳተፉ ንዑ ረቑሓይታት ኣማሊኦም ዝቐረቡ ስለ ዝኾኑ በዚ ጉዳይ እዚ ዘሰክፍ ነገር ከም ዘየለ ክሕብሮ እደሊ ማለት እዩ። ፅቡቅ። ብፍላይ ሕጂ ብታ ቅድም ኣቢልና ኣልዒልና ዝፀናሕና ነገራት፣ እዛ ሃገራዊት ጋንታ፣ ኣምባሳደር ናይ ህዝቢ ኤርትራ እያ። ማለት እዚ ባንዴራ ኤርትራ ሒዛ፣ ንኤርትራውያን ወኪላ ኣብ ዝተፈላለዩ ውድድራት፣ ኣብ ትሳተፈሉ፣ ኣብ እትንቀሳቀሰሉ እዋን ኪኖት ኣህጉራዊ ውድድራት ገዲፍና፣ ስጥመታ ኣብ ዝሕይሉ ዝተፈላለዩ ንጥፈታት ከምዛ ቅድም ኣቢልካ ክትገልፆ ፀናሕካ ናይ ሻሂ መደባት ድዩ፣ ካልእ ካልእ ናይ ምዝዋር ንጥፈታት እንድሕር ኣሎ ከዓ ኣይትረስዑና ኢኹም ንዓና። ምክንያቱ ነቲ ኩሉ ንጥፈታታስ ብዝግባእ፣ ምክትታል ክሓልፍ ስለ ዘለዎ፣ ምክንያቱ ናህና ወካሊት እውን ስለ ዝኾነት ማለት እዩ። ፅቡቅ። ድሕሪ ነዊሕ እዋን ትቀውም ዘላ ሃገራዊት ጋንታ መሰረት ክትከውን እዩ ዝሕሰብ ዘሎ። እዛ ሃገራዊት ጋንታ እዚኣ ንናይ ትሕቲ 17 ዓመት ብዛዕባኡ ክትጸሉ፣ ነቲ ዓባይ ሃገራዊት ጋንታ ድማ፣ ቀንዲ ሞተረ ክትከውን እዩ ዝሕሰብ ዘሎ እሞ፣ ናብ መጻኢና ክሳብ ክንደይ ኣንፋቲት እያ እዛ ሃገራዊት ጋንታ እዚኣ? እወ፣ ሕጂ ከም ዝጠቐስካዮ ተስፋልደት ዓቢ ነጥቢ ኢኻ እውን ሕጂ ልዕልካ። ምኽንያቱ፣ እዛ ሃገራዊት ጋንታ እዚኣ ኣብ መንጎ ዘላ ሃገራዊት ጋንታ እያ። ኣብ መንጎ እታ ዓባይን ኣብ መንጎ እታ ትሕቲ 17 ትበሃል ማለት እዩ። ስለዚ ነቲ ታሕተዋይ ዘሎ ዓቢ ጽልዋ ትፈጥር፣ እንደገና ነቲ ላዕለዋይ ዘሎ ድማ ደፋኢ ሓይሊ ትፈጥር ስለ ዝኾነት ናይ ብሓቂ ኣተኲርና ኣብዚኣ ንሰርሕ ኣለና ማለት እዩ። ቀጻሊ ኸኣ ናይቶም ትሕቲ 17 እንዳተሰርሐ ኣብ ነንሕድሕዶም ተጸላለውቲ ኮይኖም ነታ ዓባይ ሃገራዊት ጋንታ፣ ዝሓሸት ሃገራዊት ጋንታ ንምቋም፣ ብዓብዩ ዝጸዓረሉን ዝስርሓሉን ዘሎ ስለ ዝኾነ መጀመርያ ተኲርናዮ ዘለና ግን ኣብዚኣ ስለ ዝኾነት ጸላዊት ኣብ ማእኸል ዘላ ጸላዊት ስለ ዝኾነት ነዚኣ ኣበርቲዕና ንሰርሓላ ኣለና ማለት እዩ ኩልና። ጽቡቕ። ከምቲ ብዝሓለፈ ኣብ ናይ ሶኒ መደብ ስፖርት ዝተዘራረብናሉ፣ ካብዛ ሃገራዊት ጋንታ እዚኣ ኩሉ ኣፍቃሪ ኩዕሶ እግሪ ኣዝዩ ብዙሕ ነገራት እዩ ዝጽበ። ወላ ሒዝኩሞም ዘለዉ ተጻወቲ ኣብቲ መደብ እውን ከም ዝተጠቕሰ ኣብዚ እዋን እዚ ብደረጃ ዞባ ማእከል ኣብ ዘለዉ ዓበይቲ ጋንታታት ዝጻወቱ ልዑል ናይ ምግባር ዓቕሚ፣ ቴክኒካውን ታክቲካውን ብስለት፣ ክእለት ጥራይ ዘይኮነስ ብስለት እውን ዘለዎም ተጻወቲ እዮም። ስለዚ ብዙሕ ነገር ኢና ንጽበ እሞ እንታይ መብጽዓ ትኣትወልና ከለኻ እግረ መንገድኻ? እወ፣ ኣነ ሕጂ፣ ኩሉ ግዜ ኣብ ኩዕሶ እግሪ፣ ከምዚ ኣለካ ምሽ ሹር ኮንካ ትኣትዎ ዓይነት ኣይኮነን ኩዕሶ እግሪ። ምኽንያቱ ዘጋጥሙኻ ብዙሓት ጸለውቲ ነገራት፣ ናይ ደገ ባህርያት ብዙሓት ኣለዉ። ኩሉ ግዜ ማለት እዩ ኣብ ኩዕሶ እግሪ። ባህርያዊ ኸኣ እዚ ኣብ ዓለምና ከም ንሪኦ፣ ኣብ ዝሓለፉ ዋንጫ ዓለም ዘይተኸታተለ፣ ኣፍቃሪ ስፖርት የለን። ክሓልፋ ይግበአን እዩ ዝተባህላ ጋንታታት ዓበይቲ ሃገራት ብዙሕ ሚልዮናት ቢልዮናት ዘጥፍኣ፣ ዘይሓለፋ ኣለዋ። እዚ ኣካል ናይ ኩዕሶ እግሪ ስለ ዝኾነ መስርሕ ኣብ ኩዕሶ እግሪ ዘጋጥም ክትስዕር ክትሰዓር ማዕረ ክትወፅእ እዚ ከም ባህሪ ኣብ ቦትኡ ኮይኑ፣ ንሕና እውን ሕጂ ትህነፅ ዘላ ጋንታ ከም ምዃና መጠን እዚኦም ቆልዑ እዚኣቶም ከዓ ንኣሽቱ ተመክሮ ዘይብሎም ናይ ቅድሚ ሕጂ፣ ሓያል ተመክሮ ዘይብሉ ከዓ ኣዝዩ፣ ናይ መጨረሻ ቶፕ ዝኾነ ካብኡ ክትፅበ፣ ቁሩብ ዓቕሊ ዘድልዮ ኮይኑ ይስማዓኒ። እንተኾነ ግን ብናተይ ወገን እዚኦም ቆልዑ እዚኣቶም ዓብዪ ዝኾነ ተስፋ ኣብ ቅድሜና እንፊቶም ከም ዘለዉ ናይ ብሓቂ ተራእዩና ኣሎ ንኹልና ማለት እዩ። ምናልባሽ እዚ ንምግናን ዘይኮነስ እዚ ናይ ትማሊ ዝረኣናዮ፣ ኣብ ከረን ዘካየደቶ ምሕዝነታዊ ግጥም እዚ ሓደ ካብ እቲ ዝሃበና ጽቡቕ ተስፋ ስለ ዝኾነ ንመጻኢ ነቶም ዘለውና ሃጓፋት ካብ ግዜ ናብ ግዜ እንዳሸፈንና እንዳመሓየሽና ዝሓየለ ደረጃ ክንበጽሕ፣ ኣብ ዝሓየለ ደረጃ ክንበጽሕ ወይ ኣብ ዝለዓለ ደረጃ ክበጽሑ እዞም ቆልዑ እዚኣቶም እቲ ዝከኣለና ነገር ክንገብር ኢና ማለት እዩ። ጽቡቕ። ኣሰልጣኒ ሃገራዊት ጋንታ ኤርትራ ኣለምሰገድ ኤፍሬም ስለቲ ዝሃብካና መብርሂ፣ ወላ ናይ ልምምድ ሰዓት እውን ኣመዓራሪኻ ኢኻ መጺኻ ነዚ፣ መድረኽ እዚ ንክኸውን እወ። ኣዚና ነመስግን። የቐንየልና። የቐንየልና ኣብርሃም፣ ነዚ ዕድል እዚ ዝሃብኩምና ድማ ንሕና ብሽም ኩሎም ተጻወትትን ብሽም ሃገራዊ ፌደሬሽን ከመስግን ደሊ። ጽቡቕ። ክቡራት ተዓዘብቲ ክትከታተልዎ ዝጸናሕኩም ትንታነ ስፖርት እዩ። ዝመጽእ ሰሙን ብኻልእ፣ ዛዕባ ወይ ኣርእስቲ ክንራኸብ ኢና። ክሳብ ሽዑ ደሓን ቀንዩ።